ያሰትት ባረካየት ሚር ፈንቅል ኤሪ ሜዲያ እሳዋይ ጠባው መድረሳ ሸባቢትያ አሾፑር ሳብሳዋ ሰላም ተኻታተልቲ መረባት ፈንቅል ኤር ሜዲያ ኤክስትራ ከመይ ውዕልኩም ከመይ ኣምሲኹም ኣብ ዘለኹምሞ ሰላም ቅሳነት እናተመነኹ ንእሎም ዝበልኮ እዋናውን ኣገዳስን ሃገራዊ ዜና ሒዘ ቀሪበ ኣለኹ። ከምቲ ልሙድ ንምክትታልኩም ብኽብርና ዓደምኩ። ቤተሰብ ዛ ቻነል ዘይኮንኩም ሳብስክራይብ ብምግባር እዋናውን ኣገደስን ሓበሬታታት ኣብ ፈንቅል ኤር ሜዲያ ኤክስትራ ክትረኽቡ ብኽብሪ ይዕድመኩም። ክቡራት ተኸታተልቲ ፈንቅል ኤር ሜዲያ ኤክስትራ ንዝተፈላለዩ ንረኽቦም እዋናውያን ዜናታት ኣብዛ ቻነል ስለ ነቕርቦም ነዛ ቻነል ብምስዓብ ዝተፈላለዩ እዋናውያን ዜናታት ክትረኽቡ ደጊመ ብኽብሪ ይዕድመኩም። ንሎም ዝበልኮ ዘሕጉስ ዜና ንኤርትራና ዝምልከት ሒዘልኩም ቀሪበ ኣለኹ። ሰናይ ምክትታል። ኣብ ዝተፈላለየ ኩርናዓት ናይ ሃገርና ኤርትራ ዝግበር ዘሎ ዳህሳስ ናይ ዕደናን ምውፃእ ዝተፈላለየ ኣገደስቲ ማዕድናትን ብዝሓየለ መልክዕ እናቐፀለ እዩ ዝርከብ ዘሎ። እቲ ኣብ ሃገርና ኤርትራ ዝካየድ ዝነበረ ማዕከናት ዕደና ልዕሊ ቁፅሪ ፃብዕቲ ኮይኑ እዩ ዝርከብ። ዝተፈላለያ ዓበይቲ ኣርሞሽሽ ካምፓኒታት ኣብ ኤርትራ ብምእታው ዳህሳስ ንምክያድን ነቲ ኣብ ኤርትራ ዝርከብ ዕቑር ባህርያዊ ሃብቲ ንምምዝማዝን ምስ መንግስቲ ኤርትራ ሰፊሕ ዝኾነ ዘረባት እናካየዳየን ዝርከባ ዘለዋ። ዝተፈላለያ ዓበይቲ ካምፓኒታት እውን ኣብ ኤርትራና ዳህሳሳት ኣብ ምግባርን ኣብ ምዕዳንን ተፀሚደን ምህላውን ብተደጋጋሚ ግዜ ብዜናታት ሓቢርናኩም ኢና። ሓደ ካብቶም ኣብ ኤርትራ ዳህሳስ ናይ ወርቂ ዘካየድ ዘሎ ኣልፋ ዝተባህለ ኩባንያ እዩ። ኣልፋ ሎማዓልቲ ኣብ ኤርትራ ዝገብሮ ዘሎ ዳህሳስ ዝምልከት ሓደ ዝሐጉስን ዘተባብዕን ዜና ሒዙ ወፂሎ ከምዚ ዝስዕብ ክቕርበልኩም እየ። ኣልፋ ኤክስፕሎሬሽን ውፅኢት ኳዕቲ ኣብ ኤርትራ ዝርከብ ፕሮጀክት ወርቂ ከርካሻ ብክልተ ኣሃዝ ግራም መርመራ ማዕድንነት ከም ዘናውሑ ይገልጽ። ድሪል ሆል ኤቢአርዲ 113 ኣብ ሾቶ ሰሜናዊ ምብራቕ ኣቡረና ፕሮስፔክት ካብ 174 ሜትሮ ዕንቆት ንሓደ ቶን 11.03 ግራም ወርቂ ደረጃ ብምሃብ 5 ሜትሮ ከም ዝቆረፀ ኣልፋ ብዓርቢ ገሊጹ። ድሪል ሆል ኤቢአርዲ 118 ኣብ ሰሜናዊ ምብራቕ 4 ሜትሮ ብ5.94 ግራም ወርቂ ተመሊሱ። ከምኡውን ድሪል ሆል ኤቢአርዲ 152 ሜትሮ ኣብ 1.71 ግራም ወርቂ ኣብ ማእከላይ ዕላማ ቆሪጹ። ኣልፋ ካብ ርእሰ ከተማ እታ ሃገር ሰሜናዊ ምብራቕ ኣፍሪቃ ዝኾነት ኣስመራ 135 ኪሎ ሜትር ርሒቑ ኣብ ዝርከብ ቦታ 20,000 ሜትሮ ዝንውሓቱ መደብ ኳዕቲ ልዕሊ 6,000 ሜትሮ ቀዳማይ መድረኽ ዛዚሙ። እቲ ኳዕቲ ኣብ ኣቡና ዝርከብ ናይ ሕጂ ማዕድናዊ መነፀርታ ማዕድናዊ ምትእሳር ዳውን ፔጅ ንምፍታን ዝተዳለወ ምዃኑ እቲ ኩባንያ ኣብ ዘውፀ መግለፂ ሓቢሩ። ኣብ ከባቢ ሰሜናዊ ምብራቕ ዝርከብ ጉድጓድ ኩዕታ ኤቢአርዲ 113 ነቲ ኣብ ኣቡሮና ዝረአ ዘሎ ልዕል ደረጃ ማዕድናዊ ኣንፈት ብዝያዳ ኣረጋጊጹ ኣሎ። እዚ ድማ ነቲ ቐንዲ ምውራድ ምትኳስ ኣናዊሕዎ ኣሎ ክብል ፕረዚደንት ዋና ኣካያዲ ስራሕ ማይክል ሆሊፕ ኣብ ናይ ዓርቢ መግለፂ ሓቢሩ። እቲ ኩባንያ ሕጂ ኣብ ልዕሊ ተስፋ ወርቂ ኣቡና ከምቶም ካልኦት ቀንዲ ፕሮጀክትታት ከም ፍቓድ ዳህሳስ ንምቅልጣፍ ምወል ኣለዎ። እቲ ቦታ ከርካሻ ካብ 1890 ክሳብ 1941 መግዛእቲ ዝነበረ 4 ዕደና ወርቂ ኢጣልያ ዝሓዘ እዩ። ኣንጎልድ ኣሻንቲ ኣብ 2010 ክሳብ 2013 ነቲ መርበብ ሓበሬታ ዳሃሲሱ ኣልፋ በዓል ዝተሓገዘ ኮምፒውተር ሞዴሊንግ ክጥቀመሉ ዳታ ገዲፉ። እቲ ከባቢ ንሰሜን ክሳብ ግብፅን ንምብራቕ ዝርጋሕ ቀይሕ ባሕሪ ዝሰገር ዋልታ ኑብያ ብሮያል ሮልድ ማይነርስ ከምኡውን ብመንግስቱ ስዑድ ዓረብ ዝሙነን ኣማድን ዊን ይድህስስ ኣሎ። ኣብ ወርሒ መጋቢት ኣልፋ ኤክስፕሎሬሽን ድሪል ሆል ኤቢዲ 012 ኣብ ዕላማ ጎቡ 52 ካብ 114 ሜትሮ ዕምቀት 15.33 ግራም ወርቂ ደረጃ ብምሃብ 18 ሜትሮ ዝቆረፀ ፀብፂቡ። ሆል ኤቢአርዲ 013 49 ሜትሮ ብ2.75 ግራም ወርቂ ካብ 18 ሜትሮ ንታሕቲ ጉድጓድ ኣብ ተመሳሳሊ ዕላማ 7 ሜትሮ ብ14.9 ግራም ወርቂ ሓዊሱ ተመሊሱ።
ኣብዝ ሓለፈ ወርሒ እውን እቲ ኩባንያ ኣብ ዝተፈላለየ ሃገራት ብዝገበሮ ወፍሪ 7 ሚልዮን ዶላር ካናዳ መኽሰባት ከም ዘወሃለለ ሓቢሩ ኣልፋ ኣብ ኣናጉሉ ወርቂ ናሓስ ፕሮስፔክት እውን ይኩዕት ኣሎ ኣብ ተመሳሳሊ ፍቓድ ዘለዎ ከባቢ ቶሊምጃ እሳተ ጎመራ ዝፈጠር ዓብዪ ሳልፋይድ ናሓስን ዚንጎን ወርቂ ፕሮስፔክት እውን የሰጉም ኣሎ ኩብራት ተኸታተልቲ ፈንቅል ኤር ሜድያ እዚ ኣልፋ ኤክስፕሎሬሽን ሎም መዓልቲ ኣውፅዎ ዘሎ ሓበሬታ ኣብዚ ኣብ ኣብሮና ዝግበር ዘሎ ዳህሳስ ወርቂ ልዑል ናይ ወርቂ ዓቕን ከም ዝረኸበ እዩ እዚ ሓበሬታታት ዘመልክት ዘሎ ኣብ ሓፂር ግዜ ከዓ እዚ ኩባንያ ነቲ ኣብኡ ዝርከብ ዘሎ ልዑል ናይ ወርቂ ዓቕን ብምዕዳን ናብ ዕዳጋ ክቕርብ ምዃኑ እውን እዚ ሓበሬታ ወሲኹ የረዳእ ኣሎ ኤርትራና ብዝተፈላለየ ባህርያዊ ሃብቲ ፈጣሪ ዝዓደላ ፀጋ ዝዘቕበበት ሃገር እያ እዚ ኣብ ኤርትራና ዝርከብ ዘሎ ወርቅን ናሕስን ካልእ ምዕቡላትን ኣዝዮም ኣገደሲ ዝኾኑ ማዕድናትን ናብ ዕዳጋታት ወሪዶም መነባብሮ ህዝብን ሃገርን ኣብ ምቕያር ዝለዓለ ደረጃ ክህልዎም ምዃኑ ዘማት ኣይኮነን ከምዚ ዓይነት ዜናታት ካብ ኤርትራና ክወፅእ ከሎ ንዓና ንኤርትራውያን ዓብ ተስፋን ዓብ ስምን እዩ ምኽንያቱ እቲ ብዝተፈላለዩ ጸላእትና ዝኾኑ ሰባት ማዕድናትና መዝሚዝና ኣብ ምዕባለ ንኸይነውዕሎ ዝግበር ዝነበረ ተጻብኡታት ሰጊርና ኣብዚ ሓድሽ መድረኽ ረጊፅናሉ ኣብ ንርከብ ዘለና እዋን ከምዚ ዓይነት ዜናታት ክንሰምዕን ከለና ንዓና ንኤርትራውያን ዝያዳ ኣገዳሲ እዩ ዝገብሮ ኩብራት ተኸታተልቲ ፈንቅል ኤር ሜድያ ካብ ሕቡናት ኤርትራውያን ዝተለእኸትልና ሓንቲ ናይ ቲክቶክ ቪድዮላ እዛ ቪድዮ ንምንታይ እትገልጽ ነቶም ንኤርትራን ኤርትራውነትን ንምድናን ኣብ ገጻት ማሕበራዊ መራኸቢታት ኣብ እስክሪን ተሰኪዖም ንኤርትራዊ ንምድናን ዝፅዕሩ ሰባት ብዘረቡኡን ብወድዓዊ ዝኾነ ሓቅታትን ሓደ ሰብ ኣድኒንዎም ይርከብ ኣሎ እዞም ኣብ ቲክቶክ ተሸኪዖም ንኤርትራዊ ንምድማን ክጉስጉሱን ክዛረቡን ዝሓድሩን ዝውዕሉን ሰባት እቲ ዝገብርዎ ዘረባታት ንኤርትራዊ ከድንኖ ከም ዘይክእል ጽቡቕ ገይሮም ይፈልጥዎ እዮም ኣብቲ ማሕበራዊ መራኸቢታት ናቶም መጺኦም ነቲ ሓቅታት ዝደርጉሕሎም ሰባት ክመፁ ከለዉ ርእሶም ኣድኒኖም እዝኖም ጸልዮም ጥራዮም ዝሰምዑ ምኽንያቱ ሓቂ ሓቂ እዩ ሓሶታቶም ሓቂ ክስዕር ከም ዘይክእል ንሳቶም ውን ጽቡቕ ገይሮም ይፈልጡን ይርድኡን እዮም እዛ ቪድዮ ንካታተላ ምንታይ ነትናተይ ድ ክኽብረለይ ሓደ ትግራዋይ ኣነ ትግራዋ የ ክብል ክኸርሕ ደስ ክብሎ ከም ልቡ ክኸይድ ሓደ ኤርትራዊ ኣነ ኤርትራውየ በቃ ብኤርትራውነት ኩርዕ እየ ክብል ግን ገበን ዝሕሰበሉ ምኽንያት እንታይ እዩ እቲ ኤርትራውነት ናሽናሊዝም ኣብ ርእስኹም ኣትዩ ክብረት ከሊእኩም ዓቕልኹም ኣፅቢብልኩም ንሕና ተጋሩ ኢና ከምዝናትኩም ንሕና ተጋሩ ኢና ዘይበልና ደሊኹም ኖ ኣነ ትግራዋያ ድብል ምናልባት ትግራወይቲ ሰበይቲ ክትህልዎ ትኽእል እያ ምናልባት ካብ ትግራወይቲ ዝወለደ ክኸውን ይኽእል እዩ ንሱ ካብ ትግራወይቲ ስለ ዝወለደ ምስኣ ዘመድ ስጋት ስለ ዝኾነ እዚ ናይ ውልቁ ጉዳይ እዩ ንሕና ግን ኤርትራውያን ኢና ስለ ኤርትራ ንሓስብ ብኤርትራ ንሓስብ ውልቃዊ ጉዳይ ወፅዓ ኣለና ውልቃዊ ፀገም ኣለና ውልቃዊ ጉዳይና ከዓ ንሕና በኣና ኢና ንኸፍቶ ማንም ሰብ ኣብ ጎንናን ኣብ መንጎናን ኣትዩ ክዛርብ ኣነ ከም ወዲ ዓይነ ፍቓደኛ ይኮንኩ ከም ጎረባብቲ ተኸባቢርና ኤምም ተባሂልና ቆጠባቢ ምሕደራና ክንዕቢ መርሓባ ሓላል ፅቡቕ እዩ ግርም እዩ ነቲ ሕብረተሰብ ይቐስን እቲ ህዝቢ ይቐስን ንሕና ንቐስን ተዘይኮይኑ ግን ንሕና ከም ኤርትራውያን ብሕጂ እውን ኣነ ከም ወዲ ዓይኖም ዝሓስቦ ነገር ተደኣ ሃልዩ ብሕጂ እውን እየ ዝብለኩም ዘለኹም ዶብና ከም ናይ እስራኤልን ግብፅን ብሬተ ዘይኮነ ብፈንጂ ኢና ክነካል ኣሎ ብፈንጂ ማንም ሰብ ንኸይኣቶ ናይ ሃገርና ኣብዚ ማሕበራዊ መራኽቢታት ንኤርትራዊ ንምድናን ብዙሕ ነገራት ተፈቲኑ እዩ እቲ ዝገበርዎ ፈተነታት ግን ፍጹም ክዕወት ኣይከኣለን ኤርትራዊ ይትረፍ ክደንን ኤርትራዊ ሰሲኑን ሰዊዱን እዩ ወፂኡ ዝርከብ ዘሎ ውዳብ ኤርትራዊ ራብዓይ ግንባር ኣብ ዝተፈላለየ ኩርናዓት ናይ ዓለምን ኣብ ዝተፈላለየ ሃገራት ዓለምን ሰሲኒ እዩ ዝርከብ ዘሎ እዚ ኸዓ መርዓያ ጽንዓትን ሓቦን ኤርትራዊ ስኒትን ሓድነትን ኮይኑ እዩ ዝርከብ ጸላእትና ክስዕርና ከም ዘይፈልጡ ይፈልጡ እዮም ግን ከዓ ካብ ምፍታን ዓዲ ውዒሎም ዝፈልጡ ይኮኑን እቶም ጠፋሻት ጕጅለታት ኣንጻርና ዝዓጠቑ ሎምሎምስ ተወዲእዎም ግዲ ኾይኖም ናብ ሕንቅል ሕንቅሊተይ ናብ ጾታ ቖልዑ ቀዳማይ ክፍሊ ካልኣይ ክፍሊ ተሰጋጊሮም እዮም ዝርከቡ ዘለዉ እዛ ቪድዮ ርእይዋ ፍሽኽ ከም እትብሉ ርግፀኛ እየ እንታይ ኣለካ በዓል ስዋ በለኒ እንታይ ኣለካ በዓል ስዋ
أبني سشكيوا كبرات غادات التي فنك الإرميديا تلاتنا كمزيوم عينت عياشون دنا قرون مخانوم نحنا هزب إرتران إرتراويانن أزينا عدلنياتاتينا تلائق عشان تقينو بعافون زوات استراتيجيناتون بعافون زوات علاماتاتن شرحتاتون أتب بأكاس لتفلتو كتكالاخلو زشقرة كايكونن زوم نعنا زب أسونا زوم أنتارناتون قولات فحسواتكا عياشو سلزقونو انتاي قبرون نابي أنفتي خودن أقد ديموم سنزلنقرونا نحنا خا نوري تاتم كنفشلو عدن وعلاي كونان حججن أبكن زعينت حنك الحنك ليتاي تنتواي ودوكو تلماي ودي قوم كتريوم كساب كندي تسفا أوريج أمهلاوم زرئي ملكتاتيو كبرا تغادات التي فنك الإرميريا إكسرا نلو مداليز نبركو حدا أقداس زينان كلتا فيديو تاتن إزك تكاتاتو الوطن حكومي زمسل نيرو تقاح بخالة حسطات كسام راخب سلام وسناي عبدالخمو بروخم شد كريم يا سيدي باركا يتمير فنك الإري ميديا سوايت أباو مدرسة شبابيتيا أشوف كورسا بساوة